ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ትውዕሉ? ሎም ሰሉስ 2 ታሕሳስ ፍርቂ መዓልቲ ፈረቓን ዝተዳለወ ዜናታት ውሽጥን ወጻእን እንሆ። ዜና ዘቕርበልኩም ለዋም ተኽለ። ክትከታተሉና ብኽብሪ እናዓደምኩ ድማ ከምቲ ልሙድ ኣርእስተ ዜና ከቐድም። 1 ታሕሳስ ኣህጉራዊ መዓልቲ HIV ኤድስ ብደረጃ ሃገር ኣብ 33 ግዜ ተዘኪራ። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣብ ኣፋሞም ሰራሕተኛታትን ተምሃሮን ኣብ ትግባረ መደባት ልምዓት ዘትዩ። ኣብ መስመር ኣስመራ ባጽዕ ንተሽከርከርቲ ከጸግም ዝጸንሐ ቦታታት ብማሽነሪ ይጽገን ኣሎ። ስጳኛ ነቲ ኣባላት ኔቶ ወሰኽ ባጀት ንምግባር ዝገበርዎ ስምምዕ ክትጽንበሮ ፕሬዚደንት ትራምፕ ደጊሙ ጸዊዑ። ኣባል ሃገራት ውድብ ምትሕግጋዝ ሻንጋይ ኣንጻር ሽበራ ዝቐንዐ ሓበራዊ ልምምድ የካይዳ ኣለዋ። መንግስቲ ዴሞክራሲያዊት ሪፓብሊክ ኮንጎ ኣብ ሃገሩ ተኸሲቱ ዝጸንሐ ሓድሽ ለበዳ ሕማም ኢቦላ ከም እተገትአ ሓቢሩ። ናብ ዝርዝራቱ ክንሰግር፣ ኣህጉራዊ መዓልቲ HIV ኤድስ ብደረጃ ሃገር ንመበል 33 ብደረጃ ዓለም ድማ ንመበል 37 ግዜ ተዘኪራ። ነቲ ስነ ስርዓት ዝተኸታተለ ጋዜጠኛ ሳሙኤል ሃብተ ሚካኤል ዘዳለዎ ጸብጻብ ኣሎ። ፍርቱና ዓንዶም ከተቕርቦ እያ። 1 ታሕሳስ ኣህጉራዊ መዓልቲ HIV ኤድስ ተመዝጊቡ ዘሎ ገስጋስ ዓቂብና ንዝተረፈና ዓቲብና ንስራሕ ብዝብል ቴማ ብደረጃ ሃገር ንመበል 33 ግዜ ኣብ ኣስመራ ተዘኪራ። ኣብ ሚኒስትሪ ጥዕና ዳይሬክተር ጨንፈር ምቁጽጻር ተመሓላለፍቲ ሕማማት ዶክተር ኣርኣያ ብርሃነ፣ እቲ ኣጋጣሚ ኣንጻር HIV ኤድስ ንእነካይዶ መኸተ እንግምግመሉን መብጽዓና እንሕድሰሉን ምዃኑ ብምጥቃስ፣ ኣብ ዝሓለፈ 10 ዓመታት መጠን መልከፍቲ ኣብ ክሊ ዕድመ 15 ክሳብ 54 ዓመት ብ50 ሚእታዊት ነክዩ ናብ 0.35 ሚእታዊት ከም ዝጎደለ፣ ሓድሽ መልከፍቲ ኣብ ክሊ ዕድመ 15 ክሳብ 24 ዓመት መንእሰያትን ሞት ብሰንኪ ኤድስን ድማ ናብ ዝተሓተ ደረጃ ከም ዝወረደ ገሊጹ። ብዘይካዚ፣ መልከፍቲ ካብ ኣደ ናብ ህጻን ዳርጋ ናብ ባዶ ከም ዝወረደ፣ ምስ HIV ዝነብሩ ዜጋታት ድማ ጸረ ቫይረስ መድሃኒት ብነጻ እናወሰዱ፣ 95 ሚእታዊት ካብኣቶም ብዝሒ ቫይረስ ኣብ ደሞም ናብቲ ብላቦራቶሪ ክልለየሉ ዘይክእል ደረጃ ከም ዝበጽሐ ኣረዲኡ። ተመዝጊቡ ዘሎ ገስጋስ ዘሐብንን ዘኹርዕን እኳ እንተኾነ፣ ኣብ ሓደ ሓደ ክፋላት ሕብረተሰብና ብሰንኪ ባህርያቶምን ባህርያት ስርሖምን ብተዛማዲ ልዑል መልከፍቲ ስለ ዘሎ፣ ከይተዛነና ካብ HIV ናጻ ዝኾነ ሕብረተሰብ ንምፍጣር ክንሰርሕ ከም ዝግባእ ኣዘኻኺሩ። ወኪል ውድብ ጥዕና ዓለም ኣብ ኤርትራ ዶክተር ሜሪ ስቴፈን ብግዲኣ፣ ኤርትራ ኣብ ምግታእ HIV ኤድስ ንዘመዝገበቶ ገስጋስ ብምሙጋስ፣ ኣብ 2024 ኣስታት 1.3 ሚልዮን ሓድሽ መልከፍቲ ብምምዝጋቡ፣ ብደረጃ ዓለም ኣስታት 4.8 ሚልዮን ሰባት ተሰከምቲ HIV ከም ዝነበሩ፣ ኣስታት 630 ሽሕ ድማ በዚ ሕማምን ምስኡ ዝተኣሳሰር ሓልክታትን ከም ዝሞቱ ኣገንዚባ። ኣብ ሚኒስትሪ ጥዕና ሓላፊት ኣሃዱ ምቁጽጻር HIVን ብጾታዊ ርክብ ዝመሓላለፉ ሕማማትን ሲስተር ንግስቲ ተስፋ ሚካኤል ድማ፣ ንመጠን ዝርግሐ HIV ኤድስ ኣብ ሃገርናን ንምክልኻሉ ዝውሰድ ዘሎ ስጉምትታትን ገስጋሱን ብዝምልከት መግለጺ ከተቕርብ እንከላ፣ ኣባላት ማሕበራት ሓካይም ኤርትራ ድማ ሓበራዊ ዘተ ኣካይዶም። ኣብቲ ኣጋጣሚ፣ ወከልቲ ማዕከን ህጻናትን ማዕከን ህዝብን ውድብ ሕቡራት ሃገራት ኣብ ኤርትራ ናይ ድጋፍ ቃል ኣስሚዖም። ኣብ መወዳእታ፣ ወለንታውያን ኣባላት ማሕበር ብድሆ ብዛዕባ እቲ ሕማምን ውልቃዊ ተመክሮኦምን ቃል ምስክርነት ሂቦም። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ኣብ ንኡስ ዞባ ማእከል ደንካልያ ምስ ዝነጥፉ ሰራሕተኛታት ትካላት መንግስቲ ከምኡውን ተምሃሮ ኣሕዳሪት ቤት ትምህርቲ ኣፋምቦ ኣብ ትግባረ መደባት ልምዓትን ተጠቃምነት ህዝቢ ኣብ ትካላት ማሕበራዊ ኣገልግሎትን ዘትዩ። ኣብ ኩሉ ምምሕዳራዊ ጽፍሕታት ዝወሃብ ኣገልግሎታት ስሉጥን ጽፉፍን ንክኸውን ብዕቱብ ክስርሓሉ ከም ዝግባእ ድማ ኣዘኻኺሩ። ኣምባሳደር መሓመድ ስዒድ ኣስዒቡ፣ ተምሃሮ ድሌትን ተገዳስነትን ብምዕባይ ክሳብቲ ዝለዓለ ደረጃ ተሳትፎኦም ንኸረጋግጹ ተራን ምትብባዕን መምህራን፣ ወለድን መሻርኽትን ክዓዝዝ ተላብዩ። ሓላፊ ጨንፈር ትምህርቲ መምህር ፍስሃየ ኪዳነ ብወገኑ፣ ብቑዕ መምህር ብቑዕ ተምሃራይ ስለ ዝሃንጽ፣ መምህራን ሓላፍነታውያን ክኾኑ፣ ወለዲ ድማ ንደቆም ክከታተሉን ከተባብዑን ተማሕጺኑ። ሓላፊ ቤት ጽሕፈት ሃማመተኤ ኣቶ ዑስማን ዓብዱልቃድርን ሓላፊ ፖለቲካዊ ጉዳያት ህግደፍ ኣቶ ገብረሂወት ተስፋይን ብግደኦም፣ ንቕሓት ህዝቢ ኣብ ተጠቃምነት ዝተዋደደ ትካላት ንምብራኽ ሰራሕተኛታት ተረኦም ክብ ከብሉ ጸዊዖም። እዚ ከምዚ ኢሉ እንከሎ፣ ሓላፊ ጨንፈር ጥዕና ዶክተር ዓሊ ሓሎ፣ መሰረት ናይ ኩሉ ምዕባለ ትምህርቲ ከም ዝኾነ ብምጥቃስ፣ ኣብ ትምህርቲ ንዝግበር ዘሎ ወፍሪ ህዝቢ ብሓፈሻ፣ መንእሰያት ድማ ብቐንዱ ዕላምኡ ተገንዚቦም ብግቡእ ክጥቀምሉ ኣዘኻኺሩ። ኣብ ቀንዲ መስመር ኣስመራ ባጽዕ ንተሽከርከርቲ ከጸግም ዝጸንሐ ቦታታት ብማሽነሪ ዝተደገፈ ጽገና ይግበረሉ ኣሎ። ኣብ ኩባንያ ህንጻ ኣስፔኮ ሓላፊ ፕሮጀክት መስመር ኣስመራ ባጽዕ ኢንጂነር ዓንደማርያም ገበያ ንኤሪና ኣብ ዝሃብዎ ሓበሬታ፣ ካብ ኣስመራ ክሳብ ባጽዕ ኣብ ምስራሕን ምጽጋንን ናይ ቅጥራንን ቸሜንቶን ጽርግያታት፣ ከምኡውን ኣብ ምጽጋንን ምግፋሕን ድንድላት ከም ዝነጥፉ ኣረዲኡ። ነቲ ካብ ደንጎሎ ላዕላይ ክሳብ ሰይድ ሺን ዝሰላሰል ዘሎ ናይ ጽገና መስርሕ ኣመልኪቱ፣ ኢንጂነር ዓንደማርያም እኹል ዓቕሚ ሰብን ማሽነሪታትን ኣዋፊሮም ነቲ ስራሕ ብጽቡቕ ይሰላሰል ከም ዘሎ ገሊጹ። ኣብቲ መስመር ዝንቀሳቐሱ መራሕቲ ተሽከርከርቲ ብግደኦም፣ እቲ ጽርግያ ብምብልሻዉ ምንቅስቓሳቶም ብኣሉታ ተጸልዩ ምጽንሑ ብምሕባር፣ በቲ ኩባንያ ዝሰላሰል ዘሎ ዕማም ሞጊሶም። ኣብ ንኡስ ዞባ ሓጋዝ ምምሕዳራት ከባቢ ሓሽሻይ፣ ባዶብ፣ ፋና፣ ዓድፋካይ፣ ኢዳምር፣ ዓዳለት፣ ሓርነት፣ ኣወንጀሊ፣ ኣሸራ፣ ግላስን እንጭናቕን ካብ 24 ክሳብ 28 ሕዳር ወፍሪ ክታበት ጥሪት ተኻይዱ። ብመሰረት ሓበሬታ ቤት ጽሕፈት ሃብቲ እንስሳት ንኡስ ዞባ፣ ኣብ 18 ነቑጣታት ኣብ ዝተኻየደ መደብ፣ 35,000 ጤለ በጊዕ ጸረ ጉልሓይ መሰል ሕማም፣ 12,400 ከብቲ ጸረ ሕማም ፍሮማይ፣ ልዕሊ 600 ኣኽላባት ድማ ጸረ ሕማም ዕቡድ ከልቢ ተኸቲበን። እቲ ወፍሪ ኣብ ምምሕዳራት ከባቢ ሸበቕ፣ ዓዲ ዑመርን ዓዲ ኣረይን ዝመጽእ ሳምንታት ክካየድ ምዃኑ እቲ ዝተረኽበ ሓበሬታ ወሲኹ ኣብሪሁ። ሰብ ሞያ ሕርሻ ኣብ ዝሃብዎ መግለጺ፣ ዕላማ እቲ ክታበት ጥዕና ጥሪት ብምውሓስ ድሕነት ሕብረተሰብ ንምርግጋጽ ምዃኑ ጠቒሶም፣ ጓሶትን ወነንቲ ጥሪትን ንቕሓቶም ኣብ ክታበት ብምብራኽ ጥሪቶም ኣብ ዝተመደበ ግዜን ቦታን ከቕርቡ፣ ተርእዮ ሕማም ምስ ዘጓንፎም ድማ ተቐላጢፎም ሞያዊ ሓገዝ ክሓቱ ተላብዮም። ወነንቲ ጥሪት ኣብ ዝሃብዎ ርእይቶ፣ ስለቲ ብነጻ ዝወሃብ ክታበት ብምምስጋን፣ ዝሓለፈ ዓመታት ኣብ ጥሪት ዝረአ ዝነበረ ሕማማት ከም ዝጎደለ ሓቢሮም። ወፍሪ ክታበት ጥሪት ኣብ መላእ ዞባ ዓንሰባ ይካየድ ከም ዘሎን ውጽኢታዊ ከም ዝኾነን እቲ ዝተረኽበ ሓበሬታ የነጽር። ኣብ መለብሶ ንኡስ ዞባ ሓልሓል ዘራእቲ ስድራ ስዉኣትን ጽጉማት ወገናትን ብወፈራ ይእከብን ይኽየድን ኣሎ። እቲ ወፈራ ኣብ ኩለን ምምሕዳራት ከባቢ ብተሳትፎ ህዝቢ፣ ሰራሕተኛታት ዝተፈላለያ ትካላትን ህዝባዊ ሰራዊትን ይዕመም ከም ዘሎ ዝሓበረ ኣመሓዳሪ መለብሶ ኣቶ ኢብራሂም ሓምድ፣ እዚ ዓመት መጸ ከም ባህሊ እናሰረጸ ዝመጸ ሰናይ ተግባር ኣብ መጻኢ ብዝለዓለ ከም ዝስርሓሉ ገሊጹ። እቲ ወፈራ ኣብ ትሽዓተ ዓድታት ማለት ኣብ ሕላት፣ ኣብደት፣ መሳፍር፣ ጨለማ፣ ወዲ ከረው፣ ገርበት፣ ቀጢን፣ ተዋረን መገዳን ይካየድ ከም ዘሎ ድማ ሓቢሩ። ተሳተፍቲ ብወገኖም ንስድራ ሰማእታትን ጽጉማትን ምሕጋዝ ዜግነታዊ ግዴታ ከም ዝኾነ ብምግላጽ፣ ክሳብ ምህርቲ ኣብ ቆፎኡ ዝኣቱ ክቕጽልዎ ምዃኖም ገሊጾም። ብማእከላይ ቤት ጽሕፈት ሃማደኤ ዝተወደበ ስልጠና ካብ 26 28 ሕዳር ኣብ ባጽዕ ንኣባላት ጨንፈር ዞባ ሰሜናዊ ቀይሕ ባሕሪ ተዋሂቡ። እቲ ብክልሰ ሓሳብን ግብርን ተሰንዩ ን30 ኣባላት ዝተዋህበ ስልጠና ኣብ ምሕደራ ፋይናንስን ሕሳብን፣ ኣተሓሕዛ ሰነዳት፣ ምሕደራ ዓቕሚ ሰብን ንብረትን፣ ከምኡውን ሓፈሻዊ ኣምር ኣቀራርባ ጸብጻብ ዘጠቓለለ ምንባሩ ሓላፊት ክፍሊ ምምሕዳርን ፋይናንስን ሃማደኤ መምህር ዛሂድ መስፍን ሓቢራ። ሰልጠንቲ ብዝቐሰምዎ ፍልጠት ውጽኢታዊ ስራሕ ክዓማን ኣብ መሳርሕተን ጽልዋ ክፈጥራን ትጽቢት ከም ዝግበረለን ብምጥቃስ ድማ፣ ተመሳሳሊ ስልጠናታት ኣብ መጻኢ ብዝሰፍሐ መልክዑ ንምክያዱ መደብ ከም ዘሎ ኣገንዚባ። ክቡራትን ክቡራንን፣ ቀጺሉ ብዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ፕሬዚደንት ኣሜሪካ ዶናልድ ትራምፕ ስጳኛ ነቲ ኣባላት ኔቶ ወሰኽ ባጀት ንምግባር ዝገበርኦ ስምምዕ ክትጽንበሮ ደጊሙ ጸዊዑ። ኣባላት ኔቶ 5 ሚእታዊት ካብ ጃምላ ሃገራዊ እቶተን ንምክልኻል ክስልዓ ኣብ ዝሓለፈ ወርሒ ሰነ ኣብ ዝተሰማማዓሉ ስጳኛ ከም ዘይተቐበለቶ ይጥቀስ። ቀዳማይ ሚኒስተር ስጳኛ ፔድሮ ሳንቼዝ ኣባላት ኔቶ ባጀት ንምውሳኽ ንዝበጽሕዎ ስምምዕ ምኽኑይ ከም ዘይኮነ ብምጥቃስ እዩ ነጺግዎ። ይኹን እምበር ስጳኛ ኣብቲ ስምምዕ ምስ ዘይትጽንበር ኣብ ልዕሊኣ ተወሳኺ ቀረጽ ከም ዝውስን ፕሬዚደንት ትራምፕ ኣጠንቂቑ ኣሎ። ኣባላት ኔቶ 2 ሚእታዊት ናይ ጃምላ ሃገራዊ እቶተን ነቲ ኪዳን ክስልዓ ኣቐዲሙ ንዝነበረ ስምምዐን ናብ 5 ሚእታዊት ክብ ከብልኦ ተሰማሚዐን ዘለዋ። ዝዓበየ ባጀት ናይቲ ኪዳን ክትሽፍን ዝጸንሐት ኣሜሪካ ኣባላት ስልዒተን ክብ ከብላ ክትጽውዕ ጸኒሓ ኣላ። ኣባል ሃገራት ውድብ ምትሕግጋዝ ሻንጋይ ኣንጻር ሽበራ ዝቐንዐ ምዃኑ ዝተገልጸ ሓበራዊ ልምምድ ካብ ትማሊ 1 ታሕሳስ ኣብ ኢራን የካይዳ ኣለዋ። እቲ ንሰሙን ዝቐጽል ልምምድ ዞባዊ ጸጥታ ኣገዳስነቱ ልዑል ምዃኑ ሰብ መዚ እተን ሃገራት ሓቢሮም። ብዘይካዚ እቲ ልምምድ ኣብ ምድንፋዕ ጸጥታውን ወተሃደራውን ዝምድና ኣባል ሃገራት እወታዊ ተራ ከም ዝህልዎ እቶም ሰብ መዚ ብተወሳኺ ገሊጾም። እቲ ሓበራዊ ልምምድ ኣብ 2024 ኣብ ቻይና ተኻይዱ ምንባሩ ጸብጻባት የረድኡ። ኣብ 2001 ዝተመስረተ ውድብ ምትሕግጋዝ ሻንጋይ ህዝባዊት ሪፓብሊክ ቻይና፣ ሩስያን ህንድን ዝርከበን 11 ኣባላት ይሓቁፍ። መንግስቲ ዴሞክራሲያዊት ሪፓብሊክ ኮንጎ ኣብ ሃገሩ ተኸሲቱ ዝጸንሐ ሓድሽ ለበዳ ሕማም ኢቦላ ከም እተገትአ ብወግዒ ሓቢሩ። ለብዒ ናይቲ ሕማም ካብ ዝሓለፈ 25 መስከረም ከም ዘቋረጸ ብምጥቃስ እዩ ኣብ ትሕቲ ቁጽጽር ከም ዝወዓለ ገሊጹ ዘሎ። ሰብ መዚ ጥዕና ዴሞክራሲያዊት ሪፓብሊክ ኮንጎ እቲ ሕማም ዳግማይ ከይክሰት ህዝቢ ጥንቃቐ ክገብር ጸዊዖም። በዚ ሓድሽ ለበዳ ካብ ዝተለኽፉ 65 ሰባት እቶም 43 ከም ዝሞቱ ጸብጻብ ጥዕና እታ ሃገር ይሕብሩ። ኣብ ዴሞክራሲያዊት ሪፓብሊክ ኮንጎ ካብ 1976 ንደሓር 16 ግዜ ሕማም ኢቦላ ብመልክዕ ለበዳ ከም እተኸስተ ይጥቀስ። ግደማውን ውሽጣውን መድመይቲ፣ ረስኒ፣ ተምላስን ውጽኣትን ገለ ካብ ቀንዲ ምልክታት ሕማም ኢቦላ ምዃኖም ውድብ ጥዕና ዓለም ይገልጽ። ዩክሬን ንመጥቃዕቲ ዘገልግላ ሰብ ኣልቦ ነፈርቲ ንምፍራይ ዘኽእላ ስምምዕ ምስ ኖርወይ ከቲማ። እቲ ስምምዕ ካብ ዝመጽእ ዓመት ተግባራዊ ከም ዝኸውን ዝጠቐሰ ሚኒስትሪ ምክልኻል ዩክሬን ኣብ ምድንፋዕ ዓቕሚ ምክልኻል ሃገሩ እወታዊ ተራ ከም ዝህልዎ ኣሚቱ ኣሎ። ኖርወይ ብወገና እቲ ስምምዕ ኣካል ናይቲ ንዩክሬን ክትገብሮ ዝጸንሐት ወተሃደራዊ ደገፍ ምዃኑ ብምጥቃስ ዝዓበየ ወጻኢታቱ ከም እትሽፍኖ ኣፍሊጣ። ይኹን እምበር እተን ነፈርቲ ዝስርሓሉ ቦታ ኣበይ ምዃኑ ዛጊት ኣይተነጸረን ዘሎ። ሃገራት ምዕራብ ካብ 2022 ንዩክሬን ዝገብርኦ ዘለዋ ወተሃደራዊ ደገፍ ሚዛን ሓይሊ ክቐይር ከም ዘይከኣለ ጸብጻባት የረድኡ። ፕሬዚደንት ቨነዝዌላ ኒኮላስ ማዱሮ ኣሜሪካ ሃብቲ ነዳዲ ሃገሩ ብሓይሊ ክትዘምት ትፍትን ኣላ ክብል ከሲሱ። ፕሬዚደንት ማዱሮ ነዚ ክሲ ዘቕረበ ናብ ኣባል ሃገራት ኣፍረይትን ለኣኽትን ነዳዲ ማለት ኦፔክ ኣብ ዝለኣኾ ደብዳቤ እዩ። ተግባራት ኣሜሪካ ምህርቲ ነዳዲ ቬኔዙዌላን ኣህጉራዊ ዕዳጋታት ጸዓትን ንምርግጋእ ዝካየድ ጻዕሪ ኣብ ሓደጋ ዘእቱ ከም ዝኾነ ብምጥቃስ፣ ኣባል ሃገራት ኦፔክ ነቲ ዘይሕጋውን እናዓበየ ዝመጽእ ዘሎን ስግኣት ኣሜሪካ ንምግታእ ሓገዘን ከበርክታ ጸዊዑ። ቬኔዙዌላ ተፈጥሮኣዊ ጸጋታታን ሉዓላውነታን ብጽኑዕ ከም እትሕሉ ፕሬዚደንት ማዱሮ ብተወሳኺ ኣረጋጊጹ። ፕሬዚደንት ዶናልድ ትራምፕ ክሊ ኣየር ቬኔዙዌላ ሙሉእ ብሙሉእ ክዕጾ ብ29 ሕዳር ጻውዒት ምቕራቡ ዝፍለጥ እዩ። መንግስቲ ቬኔዙዌላ እቲ ጻውዒት ኣብ ሉዓላውነት ሃገሩ ዝመጣጠር ንመሰረታዊ መትከላት ኣህጉራዊ ሕጊ ዝጥሕስ ከም ዝኾነ ብምግላጽ ብትሪ ከም ዝኾነኖ ዝዝከር እዩ። ኢራንን ስዑድ ዓረብን ኣብ ክልተኣዊ ዝምድናን ዞባዊ ምምዕባለታትን ዘተኮረ ዝርርብ ኣካይደን። ሚኒስተር ጉዳያት ወጻኢ ኢራን ዓባስ ዒራቕጅን ምክትል ሚኒስተር ጉዳያት ወጻኢ ስዑድያ ዓረብ ስዑዲ ቢን መሓመድ ኣብ ከተማ ታህራን ኣብ ዘካየድዎ ርክብ ክልቲኣዊ ዝምድናን ምትሕብባርን ንምስጓም ንዝተኻየደ ጻዕሪ ከም ዝገምገሙ ሚኒስትሪ ጉዳያት ወጻኢ ኢራን ኣብ ዘውጽኦ መግለጺ ሓቢሩ። ሚኒስተር ዓባስ ዒራቕጂ ነቲ እስራኤል ኣብ ምዕራባዊ ገማግም ተካይዶ ዘላ ምጽናት ዓሌትን ገበናትን ከምኡውን ኣብ ልዕሊ ሊባኖስን ሶርያን ትገብሮ ዘላ መጥቃዕትታት ብምኹናን ኣብ ምዕራብ ኤስያን ኪንውን ሰላምን ምርግጋእን ዝዓበየ ሓደጋ ከም ዝኾነ ገሊጹ። ላዕለዋይ ዲፕሎማት ስዑድ ዓረብ ብወገኑ ሃገሩ ሰላምን ምርግጋእን ንምርግጋጽ ዞባዊ ምትሕብባር ከም ዘድሊ ደጊሙ ኣረጋጊጹ። ኢራንን ስዑድ ዓረብን ኣብ ወርሒ ሚያዝያ 2023 ዲፕሎማስያዊ ዝምድናአን ናብ ንቡር ከም ዝመለሳ ዝዝከር እዩ። ፕሬዚደንት ቭላድሚር ፑቲን ቻይናውያን ዜጋታት ብዘይ ቪዛ ናብ ሩስያ ክኣትዉ ዘፍቅድ ኣዋጅ ከቲሙ። እቲ ካብ 1 ታሕሳስ ጀሚሩ ተግባራዊ ዝኸውን ስጉምቲ ክሳብ 14 መስከረም 2026 ዝጸንሕ እዩ። በዚ ድማ ቻይናውያን ዜጋታት ንምብጻሕ ንንግድን ቱሪዝምን ከምኡውን ኣብ ሳይንሳዊ፣ ባህላዊ፣ ፖለቲካዊ፣ ቁጠባውን ስፖርታውን ውድድራት ንምስታፍ ናብ ሩስያ ኣብ ዝገሽሉ ብዘይ ቪዛ ክኣትዉን ክሳብ 30 መዓልታት ክጸንሑን ከም ዝኽእሉ ተገሊጹ ኣሎ። መንግስቲ ቻይና ኣብ ዝሓለፈ ወርሒ መስከረም ዜጋታት ሩስያ ብዘይ ቪዛ ናብ ሃገሩ ክኣትዉ ዘኽእል ተመሳሳሊ ውሳኔ ከም ዝወሰደ ዝዝከር እዩ። ሩስያን ቻይናን ቅድሚ 2 ዓመት ብጉጅለ ዑደት ንዘካየዱ ዜጋታተን ካብ ቪዛ ነጻ ዝኾነ ጉዕዞ ክፈቕዳ ከም እተሰማምዓ ኣይርሳዕን። በዚ መሰረት ካብ ወርሒ ጥሪ ክሳብ ወርሒ ሓምለ ናይዚ ዓመት እዚ 237,000 ሩስያውያን ናብ ቻይና፣ 262,000 ቻይናውያን ድማ ናብ ሩስያ ከም እተጓዕዙ ጸብጻባት ይሕብሩ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። 1 ታሕሳስ ኣህጉራዊ መዓልቲ HIV ኤድስ ብደረጃ ሃገር 33 ግዜ ተዘኪራ። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣብ ኣፋምቦ ምስ ሰራሕተኛታትን ተምሃሮን ኣብ ትግባረ መደባት ልምዓት ዘትዩ። ኣብ መስመር ኣስመራ ባጽዕ ንተሽከርከርቲ ከጸግም ዝጸንሐ ቦታታት ብማሽነሪ ይጽገን ኣሎ። ስጳኛ ነቲ ኣባላት ኔቶ ወሰኽ ባጀት ንምግባር ዝገበርኦ ስምምዕ ክትጽንበሮ ፕሬዚደንት ትራምፕ ደጊሙ ጸዊዑ። ኣባል ሃገራት ውድብ ምትሕግጋዝ ሻንጋይ ኣንጻር ሽበራ ዝቐንዐ ሓበራዊ ልምምድ የካይዳ ኣለዋ። መንግስቲ ዴሞክራሲያዊት ሪፓብሊክ ኮንጎ ኣብ ሃገሩ ተኸሲቱ ዝጸንሐ ሓድሽ ለበዳ ሕማም ኢቦላ ከም እተገትአ ሓቢሩ። ንምክትታልኩም የመስግን። ምስ ተረፍ መደባት ኤሪ ቲቪ ክሓድገኩም እየ። ብወገነይ ግን መዓልቲ።